ኦኬ፣ got it። እሞ ክንጅምር፣ እንቋዕ ደሓን መጻእኩም። ከምቲ ልሙድ ናይዚ ገዛ፣ እቲ ኣርእስቲ ናይ ሎም መዓልቲ፣ እቲ ባህላዊ ናይ ዕርቂ መስርሕ እንታይ ምዃኑ ክንርኢ ኢና። መጀመርያ፣ ነቶም ዘይትፈልጥዎም፣ ጳውሎስን ኣማኑኤልን ሕጽር ኣቢሎም ከላልዩኹም እዮም ምስ ነብሶም። ብድሕሪኡ ክንጅምር ኢና። እቲ ኣገባብ ናይቲ መስርሕና ኩሉ ሳዕ እቶም ዘቕርቡ ዘለዉ፣ ጳውሎስ እቲ ዘቕርብ ዘሎ ማለት እዩ፣ ምስ ወደአ፣ ናይ ሕቶን መልስን ናይ ርእይቶ ምሃብን ዕድል ክንህብ ኢና። ኣብ መንጎ እቲ ምስ ተወደአ ናይ 5 ደቂቕ፣ ብፍላይ ነዞም ጻዕዳ ጸጉርና የድልየና እንዲ 5 ደቂቕ ዕረፍቲ፣ 5 ደቂቕ ዕረፍቲ ክንገብር ኢና ማለት እዩ። ካሊእ ክብሎ ዝደሊ፣ ግርማይ፣ ሓውና ግርማይ ከዓ ምሳና ኣሎ ሎም መዓልቲ። ንሱ እንታይ እዩ፣ እቲ ናይ ዓረብ ምእንቲ ተርጒሙ ከቕርበልና ማለት እዩ። ካሊእ ክንርድኦ ዘለና፣ ኤኒወይ፣ ትስሕትዎ ኣይኮንኩምን ንስኻትኩም። ኩሉ ሳዕ እቲ ኣብዚ ዝመጽእ ሰብ ግዚኡ ኣወፍዩ ነታ ዘላቶ ዓቕሚ ንኹሉ ከመሓላልፍ እሞ እቲ ፍልጠት ከዓኒ፣ እታ ዘላቶ ፍልጠት ኣካፊሉ ካብዚ ገዛ እውን በቲ ክትዓት ይኹን በቲ ርእይቶታት ይኹን ፍልጠት ወሲኽና ኩላህና ናይ ሓባር ኣረዳድኣ ክሓድረና ምእንቲ ንገብሮ ዘለና ኣገባብ እዩ። ስለዚ፣ ተስፋ ገብር ጽን ኢልና ክንሰምዕ፣ ብኣገባብ ከዓኒ ክንሳተፍ ማለት እዩ። ስለዚ፣ ጳውሎስ ኣማኑኤል ከዓ ከተላልዩኹም ነብስኹም። ግን ቅድሚ ምባልና፣ እዚ ናይ ዓረብ ምትርጓም ስለ ዘለና ሎሚ፣ እቲ ፕረፈረንስ ናትካ ትነግረኒ ጳውሎስ። ስጋብ ኣብ ገለ ብብፅሕ ክትብል ከለኻ ጠጠው ኢልካ ዶ ሳማራይዝ ክንገብር ወይ እውን ቀፂልካ ስጋዕ መወዳእታ ክትዛረብ፣ ምናልባት ግን ነቲ ድትርጉም ከይበዝሖ፣ ደሓን ንስኻ እቲ ናትካ ምርጫ ሞ ትነግረና፣ ኣብቲ ጠጠው ክብል ዘለዎ ጠጠው እናበልና፣ ብዓረብ ሳማራይዝ ገብረልና ግርማይ ማለት እዩ። Yeah, go ahead. Welcome. Yes. ሰምዕኒ ኣለኺ? እወ፣ ሰምዓካ ኣለኹ። Go. ኦኬ፣ ኦኬ፣ ኦኬ። መብራት የቐንየልና፣ የቐንየለይ። መጀመርያ ብዛዕባ ናይ ትርጉም፣ ናተይ ስትዛረብ የላን፣ ወፂአ ክኣትየ። ሰምዓካ ኣለና እምበሪ። ሰምዓካ ኣለና። ጎይትኦም፣ ንሰምዓካ ኣለና። ደሓን ቀጽል ጳውሎስ። እወ፣ ደሓን፣ ግርማይ ከምቲ ቀዳማይ ዝገበርናዮ፣ ኣሕጽር ሓጽር ኣቢላ ክዛረብ እየ፣ ክሳብ ትርጉም ካብኡ እንዳቐጸልና ንኸይድ። ብዛዕባይ ብዙሕ ዝዝረብ የለን። ቅድሚ ሕጂ ተመላሊሰ መፅየ ስለ ዝነበርኩ፣ ብዝኾነ፣ ትምህርተይ ናይ ሕጊ እዩ ክብል እኽእል፣ ናይ ኣብ ቅዋም ስፔሻላይዝ ዝገበርኩ። ናይ ማሕበር ረድኤት ኤርትራ ኣብ ውሽጢ ህዝባዊ ግንባር ሓላፊ ነይረ፣ ናይ ነዊሕ ግዜ፣ 15 ዓመት ገለ ክኸውን። ከም ብዙሓትና ከዓ ኣብ 2001 ናብ ስደት ወፅየ ማለት እዩ። ስለዚ፣ ብዙሕ ዝዝረብ የብሉን ናይ ብሓቂ፣ ንቕድሚት ጥራይ ምርኣያ። Really modest? Okay. ኣማን ከዓ ሎሚ ከም ዲስካሳንት ኣለኻ፣ ብሪፍሊ ዶ ኢንትሮዲውስ ክትገብር ነብስኻ? የቐንየልና መብራት፣ ንኣሕዋት ተሳተፍቲ ከዓ እንኳዕ ደሓን መጻኹም። ሽመይ ኣማኑኤል ምሕረተኣብ እበሃል። ኣብ ብዙሕ ግዜ ኣብዚ መስኮት ናይ ማሕበራዊ ሚድያ መጽየ ዝዛረብ ስለ ዝነበርኩ ብዙሕ መግለጺ ዘድልዮ ኣይመስለንን። ገዲም ተጋዳላይ ናይ ህዝቢ ብምንባር እየ፣ ክሳዕ 91 ማለት እዩ። ድሕሪ ናይ 91 ከኣ ሓላፊ ናይ ቤት ጽሕፈት ምጥያስ ኮይነ ሰሪሐ። ኣብ 2003 ከኣ ናብ ስደት ኣምሪሐ ማለት እዩ። ኣነ ዝተምሃርኩዎ ትምህርቲ እቲ ቀዳማይ ዲግሪ ቢዝነስ ኣድሚኒስትሬሽን እዩ፣ ካልኣይ ሩራል ኤንድ ኡርባን ዴቨሎፕመንት እዩ፣ ሳልሳይ ከኣኒ ሶሲዮሎጂ ዘተኮረ ኮይኑ ሶሻል ኣንትሮፖሎጂ እዩ ነይሩ። እቲ ዝፀሓፍኮ ርእስቲ ከዓ ብዛዕባ ቻለንጅስ ኦፍ ኢንቴግሬሽን ኢን ፖስት ኮንፍሊክት ካንትሪስ እዩ ዝብል እቲ ናተይ ቴሲስ ማለት እዩ። እዚኣ ትኣኽለኒ መስለኒ። Thank you። ክብረት ይሃበልና። Thank you። ጳውሎስ ናባኻ ኢና። ኦኬ፣ እሞ እንደገና የቐንየለይ። ስኒትና መብራት ሓፍትና ከዓ ነዚ ሞደሬት ክትገብሪ ትባዕን ትኽእልን ጥራይ ዘይኮነስ ብድሌት ትገብሪ ስለ ዝኾንኪ የመስግነኪ። እዚ ርእሲ እዚ ኣገዳሲ ርእሲ እዩ። ተራ ባህላውያን ትካላት ኣብ መስርሕ ሃገራዊ ዕርቅን ፍትሕን ሰፊሕ ክኸውን ይኽእል እዩ። ብዙሕ ብዛዕባኡ ተፃሓፈ ኣሎ። ነዊሕ እውን ምርመራ ምርምር ክግበረሉ ከም ዘለዎ ዝእምቱ ፅሑፋት ይርከቡ እዮም። ከም መእተዊ ግን ድሕሪ ናይ ፕሮፌሰር ዓወት ኣስተምህሮ ማለት ግደ ታሪኽ ኣብ ዕርቅን ፍትሕን እዚ ኣርእስቲ እዚ ክለዓል ባህርያዊ ኮይኑ ይረአየኒ። ምክንያቱ ኣብ ሕብረተሰብ ዝርከቡ ግርጭታት ወይ ባእሲ ወይ ምፍሕፋሓት ዝተፈላለዩ ኣገባባት ፍትሒ ወይ መፍትሒ ከናድዩ ናይ ግድን ስለ ዝኸውን ግርጭታት ክፍትሑ ኣለዎም። ሕብረተሰብ ቅሳነት መታን ክረክብ ብኸመይ ዝብል ሕቶ ግን ኣገዳሲ ይኸውን። ኣብዚ ናይ ግርጭታት ምፍታሕ ባህላውያን ወይ ልምዳውያን ትካላት ዕርቂ ተራ ክህልዎም ይኽእል ዶ ኣለዎም ዶ ዝብል ሕቶ ይለዓል ማለት እዩ። ግርማይ። ኣለኻ ዶ ግርማይ? ግበሮ። السلام عليكم. أولا، أشكركم. أما بخصوص الموضوع، موضوع المصالحة الوطنية هو موضوع كبير وكتب عنه الكثير، ولكن تناول هذا الموضوع بعد أن تناوله البروفيسور عوض قد يكون يعني قد لا يكون مهم إلى هذه الدرجة لأنه هو تناوله بإسهاب، لكن يعني هذا الموضوع هو مهم لأنه النزاعات يجب أن تحل بين المجتمعات إذا كانت حتعيش هذه المجتمعات في وئام وأمان وازدهار وتقدم. ፕሮፌሰር ዓወት እዘን ዝስዕባ ኣገደስቲ ነጥብታት ኣልዒሉ ነይሩ። መስርሕ ዕርቅን ፍትሕን ብባህላውያን ትካላት ጥራይ ክካየድ ኣይከኣልን። ዕርቂ ኣብ መንጎ ዜጋታት ስለ ዝኾነ ብትካላት ሃገር፣ ተሳትፎ ህዝቢ ወይ ዜጋታት፣ ከምኡ እውን ነዚ መስርሕ እዚ ዝገዝኡ ሕግታት ክህልዉ የድሊ። ተሳተፍነት ባህላውያን ትካላት ኣድለይትን ጠቐምትን እዮም፣ ግን ዘመናውያን ትካላት ከም መንግስቲ፣ ናይ ሃገር ናይ ፍትሒ ኣካላት፣ ካልኦት ፖለቲካውን ሕጋውን መሳርሒታት እውን የድልዩ እዮም ኢሉ ጠቒሱ ነይሩ። እዚ ክበሃል ከሎ ብሕልፊ ክብደትን ብዝሕን ኣብ ልዕሊ ህዝብና ከምኡውን ኣብ ልዕሊ ሃገርና ተፈፂሞም ዝበሃሉ ገበናት ግምት ኣብ ብምእታው። قد كان تناول البروفيسور عوض أن المصالحة الوطنية يعني يجب يعني أن لا تقتصر في المؤسسات العرفية، بل يجب أن تكون يعني تقوم بها مؤسسات وطنية وبرامج وطنية وحكومة وأيضا جهات أخرى. ولكن هذا لا يعني أن المؤسسات العرفية هي غير مهمة. بجانب إلى مهمة المؤسسات العرفية، المؤسسات العصرية أو المؤسسات الحكومية والوطنية وأيضا جهات خارجية. كل هذه الاتجاهات يجب أن تقوم لحل النزاعات التي حصلت بين المجتمعات. ግርጭታት ዘይተርፉ እዮም። ኣብ ሕብረተሰብ ዓቐኖም፣ ስፍሓቶም፣ ዕምቆቶም ክፈላለ ይኽእል እዩ። ኣብ መንጎ ውልቀ ሰባት፣ ኣብ ውሽጢ ሓንቲ ስድራ ቤት እውን ከይተረፈ፣ ኣብ መንጎ ስድራ ቤታት፣ ኣብ መንጎ ዓድታት ግርጭታት ይረአዩ፣ ይርከቡ። ኣብዚ ዘመንና ከዓ፣ ኣብዚ ዘመናዊ ግዜ ከዓ ግርጭታት ኣብ መንጎ ከመሓድሩ ዝተመዘዙ ሰበ ስልጣን መንግስቲ ማለት እዩ፣ ኣብ መንጎ ዜጋታት እውን ይርከብ። ከምኡ እውን ኣብ መንጎ ዓድታት፣ ሃገራት እውን ይርከብ። ደቂ ሰብ ብሓባር ክሳዕ ዝነበሩ ግርጭታት ናይ ግድን ይኸውን። ዝምድና ብዘይ ግርጭት፣ ግርጭት ብዘይ ዝምድና ክሕሰብ ኣይከኣልን እዩ። ዝምድና መሰረትን ቀጻልነትን ህይወት ተባሂሉ ይውሰን። ስለዚ ግርጭት ባህርያዊ ተርእዮ ደቂ ሰብ እዩ። ኣብ ማሕበራዊ፣ ኣብ ባህላዊ፣ ኣብ ቁጠባዊ፣ ኣብ ፖለቲካዊ ዝተመስረተ ከዓ ይኸውን። ኣብዚኣቶም ዝምርኮሱ ዘይቃዶ ዕላማታት፣ ዋሕዲ ትሕዝቶ ወይ ባህርያዊ ትሕዝቶ፣ ናይ ካልኦት ኢድ ምትእትታዋት ወዘተ ግርጭት ይፈጥሩ። النزاع داخل المجتمع هو شيء موجود ويعني متأصل في المجتمع. قد يكون هذا النزاع بين المجتمعات، أيضا بين الحكومة، أيضا بين الأسرة الواحدة. فالنزاع يعني هو وجد، يعني يوجد أينما يوجد الإنسان والعيش في داخل المجتمعات. فقد يكون له عدة أشكال، قد يكون بين الأسرة الواحدة، بين الحكومة والمجتمع، والمجتمعات فيما بينه. أيضا هو طبعا يكون عنده أيضا يكون له أسباب عديدة، يكون أسباب سياسية، أسباب اجتماعية، وأسباب اقتصادية، وأسباب معيشية. فيعني والنزاع بين، هو دائما موجود داخل المجتمع منذ أن وجد المجتمع وفي العيش مع بعض. ቻይናውያን እንታይ ይብሉ? ኣብ ግርጭት ሓደጋን ዕድልን ይርከቡ ይብሉ። Danger and opportunity። ግርጭታት ብስርዓት ምስ ዘይተሓዙ ማሕበራዊ ፀገም ፈጥሩ፣ እቲ ዴንጀር ዝበሃል ማለት እዩ። በንፃሩ ከዓ ብስርዓት ምስ ተሓዙ ስኒት ክፈጥሩ ይኽእሉ፣ እቲ ኦፖርቹኒቲ ማለት እዩ። እዚ ከም መእተዊ ጌርና ናብ ባህላውያን ወይ ልምዳውያን ወይ ሕጊ እንዳባ ክንከይድ ንኽእል ኢና። حسب ما يقول الصينيين أن النزاع قد يكون نعمة أو نقمة، فأن يكون نعمة يعني أو نقمة يعتمد على معالجة وحل النزاع اللي موجود. ومن هنا سوف أتطرق إلى موضوع المؤسسات العرفية في المصالحة الوطنية أو في فك النزاعات التي تحصل فيما بين المجتمعات. ብኣፍሪቃ ደረጃ እንተርኢና፣ ኣፍሪቃዊ ኣገባብ ኣፈታትሓ ግርጭት ወይ ዕርቂ ኣሎ ዶ ኢልና ንሓትት ንኽእል ኢና። እንተሎ ኸ ዕላምኡ እንታይ እዩ? ኩለን ኣፍሪቃ ወይ ኣፍሪቃውያን ኮማት፣ ኮሚኒቲስ ነናተን ኣፈታትሓ ግርጭት መስርሕን ኣለወን። ቀንዲ ዕላማ ወይ ቆላሕታ ባህላዊ ወይ ልምዳዊ ኣፈታትሓ ግርጭት እንታይ እዩ ኢልና ከዓ ክንሓትት ኣገዳሲ ይኸውን። ዝዓበየ ቆላሕታ ናይ ባህላውያን ኣፈታትሓ ግርጭት ምውሓስ ኮማዊ ሰላምን ርግኣትን እዩ። እቲ ዕላማ ምቕፃዕ ምእንቲ ምቕፃዕ ኣይኮነን፣ ዝበደለ ተሎ ማለት እዩ። እቲ ምቕፃዕ ምእንቲ ምቕፃዕ ኣይኮነን። እቲ ቀንዲ ዕላማ ኮማዊ ሓድነት ምድልዳል ይኸውን። እቲ ዘገድስ ከዓ ውልቀ ሰብ ኣይኮነን። ኣብ ናይ ኣፍሪቃ ውልቀ ሰብ ኣይኮነን። ማሕበራዊ ሚዛን ምምላስ፣ ኮም ምሕያል፣ ኮማዊ ቁስሊ ምሕዋይ፣ ልዕልና ማሕበራዊ ስርዓት ምንጋስ፣ ሶሻል ኦርደር፣ ማሕበራዊ ስርዓትን ስኒትን ናብ ንቡር ምምላስ እቲ ዝዓበየ ዕላማ እዩ ዝውሰድ። ከም ዝበሃል ክልተ ሓራምዝ ምስ ዝበኣሳ፣ እቲ ዝብደል እቲ መሬት ወይ ከዓ ሳዕሪ ይኸውን ይበሃል። ስለዚ ኣብ ዕርቂ፣ ኣብ ስኒት ዘምርሐ እዩ። طبعا دلوقتي سوف نرى أنه كيف تحل، يعني، أو نظرة الحل للنزاعات الوطنية الأفريقية. هل هناك أيضا، نسأل نفسنا، هل هناك توجد طرق لحل النزاعات الأفريقية؟ وما هو الهدف؟ نعم، أنه في أفريقيا يتم حل النزاعات بين المجتمع بالطرق العرفية، وكل المجتمعات تهدف في حل هذه النزاعات التي تتم بين المجتمع. الهدف الرئيسي هو تأمين وتمتين وحدة المجتمع وعلاج المشاكل الاجتماعية، لأنه بيروا عندما، يعني، يكون في، يعني، شجار أو بين الفيلة، فالمتضرر هو الحشائش التي تقع تحت أقدامهم. فحل المشاكل الأفريقية، يعني، تنظر إليها من هذه الناحية، أنه الحل ليس، يعني، هو، يعني، متجه لحل القضية بين المتنازعين، بل لحل القضايا الاجتماعية ككل يروا. ومن هذه الناحية فكل هدفهم هو تأمين وحدة المجتمع عندما يقوم بحل النزاعات أو بفك النزاعات بين المجتمعات. እቲ ዕርቂ ንዝተሰብረ ስምዒት ክሕዊ ይፅዕር። ባእሲ ወይ ፅልኢ ወይ ግፍዒ ካብ ምቕፃል ከዓ የድሕን። ግርጭት ተዘይተፈቲሑ ባእሲ፣ ፅልኢ ይቕፅል እዩ። ስለዚ ነዚ እውን ደው ከብል ሓደ ዕላምኡ እዩ። እዚ ግን ኣብ ምንታይ ይምርኮስ? ኣብ ምንሳሕ፣ ኣብ ምጥዓስ ወይ ጣዕሳ ምርኣይ፣ ይቕረ ምባል፣ ምክሓስ ወይ ካሕሳ ምኽፋል፣ ሓፈሻዊ ፍትሒ ምንጋስ፣ ከምኡ እውን ሓቂ ክወፅእ፣ ሓቂ ክፍለጥ ይገብር። ኣብዚ ናይ ትራንዚሽናል ስታይ ንብሎ ከም ንፈልጦ ሓቂ ኣገዳሲ እዩ። ኣብ ዕርቂ ሓቂ ኣገዳሲ እዩ። ሓቂ ሸፊንካ ዕርቂ ክመፅእ ኣሸጋሪ ስለ ዝኾነ፣ ስለዚ ይቕረን ዕርቅን መሰረት ባህላዊ ስኒት እዮም ተባሂሎም ይፍለጡ ማለት እዩ። ኣብዚ ኣገዳሲ ካልእ ዘሎ ከዓ ኣብቲ ባህላዊ ስታይ ከዓ ግርጭታት ብቕልጡፍ ክፍትሑ ይኽእሉ። ዝምድናት ሰባት ከዓ ክድልድል ይኽእል፣ ብሰላም ክነብሩ ይሕግዝ። ኣብ ረብሓን እዚ ኣገዳሲ እዩ፣ ድሌትን ናይቶም ተባኣስትን ኮምን ዝተመርኮሰ ከዓ ይኸውን። ቤት ፍርዲ ካብ ምኻድ ከዓ የድሕን። ግዜን ገንዘብን ኣብ መወዳእታ ከዓ ስምዒታት ስለ ዘየሕዊ ቤት ፍርዲ መብዛሕትኡ ግዜ። المصالحة طبعا دائما هي أولا، يعني، من فوائد المصالحة، أولا هي، يعني، تكون توقف العداوة ما بين الأشخاص والمجتمع، وأيضا وهذه تتم عن طريق التسامح أو التعويض، وتساعد أيضا على بسط العدالة ونشر الحب والوئام ما بين المجتمع. وأيضا لأهميتها أن المصالحة يجب أن تتم بشكل أسرع، وذلك لتمتين العلاقة والوحدة ما بين المجتمعات. أيضا المصالحة يجب أن تأخذ رغبة الطرفين، أي الأطراف المتنازعة والمجتمع على حد السواء. ብዛዕባ ባህላውያን ኣፈታትሓ ግርጭት ክንዛረብ ከለና ብዙሓት ሕቶታት ክለዓሉ ይኽእሉ እዮም። ንኣብነት መን እዮም እቶም ዓረቕቲ ዝበሃል ሕቶ ይመፅእ። ሕጂ ኣብ ኣፍሪቃ I think ናብ ኩሉ እውን ዝተኸብሩ ዓበይቲ ዓዲ ወይ መራሕቲ ኮማት መብዛሕትኦም ከዓ ደቂ ተባዕትዮ እዮም። ኣፍሪቃውያን መብዛሕትኡ ግዜ ምስ ንርኢ ምስ ባህሎም ዓሚቕ ዝምድና ኣለዎም። ዓበይቲ ዓዲ ከዓ ኣብዚ ተመርኪሶም ብፍልጠት፣ ብክእለት፣ ብልቦና ዕርቅን ቅሳነትን ከውርዱ ይኽእሉ እዮም። ኣትሊስት ይኽእሉ እዮም ተባሂሉ ይእመን ማለት እዩ። ብዛዕባ ደቂ ኣንስትዮ ኣብ ፅሑፍ ሓንቲ ዝረኸብኳ ኣገዳሲት፣ ባህሊ ናይ ኦሮሞ ንደቂ ኣንስትዮ ከም ቅዱሳት፣ ከም ዘይድፈራ፣ እምቢ ክበሃላ ዘይብለን ዝተኸብራ ልኡኻት ሰላም ይውሰዳ። ኣብ ናይ ዕርቂ ሽምግልና ከዓ ይኣትዋ። ካልእ ሕቶ እንታይ ክለዓል ይከኣል? ባህላውያን ኣፈታትሓ ግርጭት ሲቪላዊ ጉዳያት ጥራይ ድዮም ዝሕዙ ወይስ ናይ ገበን ጉዳያት እውን ይሕዙ ዝበሃል ነገር ኣሎ። ናይ ሲቪል ነገር ናይ መርዓ፣ ናይ ፍትሕ፣ ናይ ንብረት ናይ ገለ ከም ዝገብሩ ንፈልጦ ኢና። ናይ ገበን ጉዳያት እውን ከም ዝሕዙ ኣበይ ንርኢ? ኣብ ባህልና እንተሪእናዮ ንኣብነት፣ ኣብ መንጎ ዝተፈላለዩ ኮማት ግርጭት ክመፅእ ከሎ፣ ሓደ ካብቲ ፍትሕ ጓል ምውሃብ መፅእ፣ ጓል ትምርዖ፣ ኣብቲ ትኸይድ ክበሃል ከሎ፣ ኣብ ገበን ዝተመርኮሰ ወይ ከዓ ገበናዊ ግርጭት ክህሉ እንከሎ እዩ። ስለዚ ናይዚ ተራ እውን ምርኣይ የድሊ ማለት እዩ። እዚኣ ትሕዝ ኣቢለ ግርማይ እንታይ ክብል እሞ ዘለኹ፣ ባህላዊ ኣገባብ ዕርቂ መንፈሳዊ ትሕዝቶ ወይ ጽልዋ ኣለዎ ዶ ወይስ ማሕበራዊ ጥራይ እዩ ኢልና ከዓ ክንሓትት ንኽእል። ብናህና ተመክሮ፣ ናይ ኣፍሪቃዊ ተመክሮ ተረኣና ናይ ግድን ሃይማኖታዊ ጽልዋ ወይ መንፈሳዊ ትሕዝቶ ኣለዎ። ደቂ ሰብ ግን ቅድሚ ክርስትናን ቅድሚ እስልምናን ዝተፈጥሩ እዮም። ወይ ከዓ ቅድሚ ዝሓድስ ሃይማኖታት እውን ተፈጥሩ እዮም። ብሓባር ከዓ ይነብሩ ነይሮም። ግርጭታት እውን ነይርዎም። ሰላም እውን ይገብሩ ነይሮም። ኣብ ኤርትራ እንተረኣና ሸሪዓ ቤት ፍርዲ ኣሎ። ኣብ ኬንያ እንተረኣና ቤት ፍርዲ ቃዲ ዝበሃል ኣሎ። ስለዚ ሃይማኖታት ጽልዋ ኣለዎም ጥራይ ዘይኮነሲ ሃይማኖታት እውን ኣብ ፍትሕ፣ ኣብ ግርጭት ኣፈታትሓ እውን ይኣትዉ እዮም። ብዓቢኡ ግን መንፈሳዊ ሃይማኖታዊ ጽልዋ ኣብ ኣፈታትሓ ግርጭት ናይ ባህላውያን ስታይ ይረአ እዩ ማለት እዩ። من أهم الذي يعود بالمصالحة، يعني ممكن أن نسأل هنا سؤال: من الذي يقوم بالمصالحة لحل التناقض بين المجتمعات في المؤسسات العرفية؟ غالبا ما يقوم بالمصالحة هم أعيان المجتمع وناس ذو خبرة، وغالبا هم من الرجال، ويكونوا من أصحاب التجربة. فهذه عامة في أفريقيا تكون بهذه الطريقة، أنه يكونوا رجال ويكونوا من أعيان ويكونوا من وجهاء المجتمع. ولكن في قومية الأرومو، يعني، المرأة هي مقدسة، وبالتالي أيضا في المصالحة الوطنية الأناث تقوم بالمصالحة الوطنية. أيضا المصالحة، النزاعات، المؤسسات العرفية هل تقوم بحل النزاعات حول الأحوال الشخصية فقط أم أيضا في الأحوال الجنائية؟ فهنا إذا رأينا في إريتريا أنه أيضا حتى تتم في الأحوال الجنائية، وهذا يتم حله عن طريقة المصاهرة، أي أن يتم الزواج أو إعطاء من النساء، يعني، أو إذا كان بين اتجاهين، اتجاه معين من هذه الاتجاهات يتم بينهم مساهرة، فهذه هي أيضا من هنا نقدر نقول أنه المؤسسات العرفية ليس فقط تبث في مسائل الأحوال الشخصية مثل الزواج والموت والطلاق وإلى آخره، بل إنما حتى المسائل الجنائية. هذا أيضا نراه في إريتريا. هل المصالحة الوطنية لها طابع روحي أم طابع اجتماعي؟ أي هل الأديان أيضا تتدخل في المصالحة الوطنية أو في فك النزاعات أو في حل النزاعات؟ نعم، أيضا في كثير من الاجتماعات، حتى طبعا هذه النزاعات كانت تحصل ما قبل الأديان، لكن بعد الأديان أيضا الأديان تتدخل في حل هذه المشاكل. أيضا نرى أنه الديانات لها أيضا دور في حل النزاعات التي تحصل فيما بين المجتمع أو أيا كانت شكلها. መግዛእቲ፣ ባዕዳውያን መግዛእቲ ንባህላዊ ኣገባብ ዕርቂ ጸልዮም ዶ፣ ጸልዩ ዶ ዝብል ሕቶ እውን ይለዓል እዩ። እወ፣ ኣዝዩ መግዛእቲ ከም ጸለወ ይርዳእ እዩ። ግን ንጽቡቕ ዘይኮነ ንሕማቕ እዩ ጸልይዎ፣ ኔጋቲቭ ጽልዋ እዩ ዝበሃል። ብሓፈሻ ግን ዓለምና ሓንቲ ንእሽቶይ ቁሸት ወይ ከዓ ሓንቲ ዓባይ ቁሸት ኮይና ኣላ። ባህልታት ይራኸቡ፣ ብዝራኸቡ ይጸላለዉ፣ ከምኡውን ኣገባብ ኣፈታትሓ ግርጭት ኣካል ናይ ባህሊ ስለ ዝኾነ እሱ እውን ይጽሎ እዩ። መግዛእቲ ኣሎ፣ ሓፈሻዊ ከዓ ኣብዚ ዘሎ ርክባት ከዓ ይኹን። ይኹን እምበር ባህላዊ ኣገባብ ኣፈታትሓ ግርጭት ገና ብሰፊሑ ኣብ ግብሪ ይውዕሉ እዮም። ብሕልፊ ኣብ ኣፍሪቃ ኣብ ግብሪ ይውዕሉ እዮም። ባህላውያን ኣገባብ ኣፈታትሓ ግርጭት ሓያላትን ህይወት ዘለዎን እውን ኮይኖም ኣለዉ። ማለት ዳይናሚዝም ኣለዎም እውን ክበሃል ይክእል። እዚ ሕጂ ንሪኦ ዘለና፣ ኣም ሹር ኣማኑኤል ፈልጦ እዩ፣ እዚ ኦልተርናቲቭ ዲስፒዩት ሪዞሉሽን ዝበሃል ኣብ ሙሉእ ዓለም ዝሰርሕ፣ ኣት ግሎባል ሌቨል ክሰርሕ ዝፀዓረሉ ዘሎ ሕጂ መሰረቱ እንተርኢና፣ ዕሙቕ ኢልና እንተረኣና መሰረቱ እቶም ልምዳውያን ኣፈታትሓ ግርጭት ኮይና ንረኽቦም። ስለዚ ክሳዕ ክንደይ ሓያል ዳይናሚክ ምዃኑ ንሳ ክንርኢ ንኽእል ኢና ማለት እዩ። ልምዳውያን ወይ ባህላውያን ኣገባብ ዕርቂ ብዘመናውያን ወይ ከዓ ሞደርን በዞም መንግስታት ተፈላጥነት ኣለዎም ዶ ዝብል ከዓ ፅንሕና ክንርኢ ኢና። ኣማኑኤል ቀፅል ገርማይ። أيضا يأتي سؤال آخر، الاستعمار هل أثر على المؤسسات العرفية التي تقوم بحل النزاعات أو بحل التناقضات؟ نعم، لا شك أنه هو أثر، لكن تأثيره كان سلبي ليس إيجابي. ولكن اليوم طبعا أصبح العالم بفضل كل تقنية الاتصالات قرية كبيرة، فبالتالي أيضا أصبحت أنه في تنقل لأسلوب حل النزاعات في منطقة معينة إلى منطقة أخرى، فهذه أيضا هي من الإيجابيات. في أفريقيا طبعا تمارس المؤسسات العرفية لحل النزاعات بشكل واسع، وهي أيضا فعال، وكثير من أسلوب اليوم في العالم المتبع لحل النزاعات الموجودة قد تكون، يعني، قد تكون تأثرت كثيرا بتجارب وأسلوب حل النزاعات، حل المؤسسات العرفية للمصالحة الوطنية. እዚ እዞም ሓደሽቲ መንግስታት ንዘመናውያን ኣገባብ ዕርቂ ይፈልጡ ድዮም? ተፈላጥነት ይህቡ ድዮም? ዝብል ሕቶ ክለዓል ኣገዳሲ ክኸውን። እዚ ክንርኢ ከለና ናበይ ንኸይድ? ኣብ ቅዋማት፣ ናይ ኣፍሪቃ ቅዋማት እንታይ ንብሎ፣ እዚ ፖስት ኢንዲፐንደንስ ወይ ከዓ ፖስት ኮንፍሊክት ዝበሃል ቅዋማት እንተርእና፣ እዚኣቶም ቅዋማት እዚኣቶም ዜጋ ፍትሒ ንምውሓስ ዝተመስረቱ እዮም። ኣብ ፍትሒ ንዜጋ ዝተመስረቱ እዮም ብመሰረቱ ዓሚቕ ክትሪኦ ከለካ። ስለዚ እውን ብዙሓት ዘመናውያን ወይ ሓደስቲ ናይ ኣፍሪቃ ቅዋማት ንባህላዊ ኣፈታትሓ ግርጭት ተፈላጥነትን ሓይልን ይህቡ፣ ኢንኤብል ይገብሮ ማለት እዩ። ፍትሒ ንምውሓስ ወግዓውን ዘይወግዓውን ኣገባባት ፍትሒ ምጥቃም የተባብዖ። ስለዚ ኣብ ርእሲ ኣብያተ ፍርዲ ባህላውያን ኮነ ወይ ኣማራፂ ኣገባብ ኣፈታትሓ ግርጭት ከዓ የተባብዖ። هل الحكومات العصرية أن تعترف بالمؤسسات العرفية التي تقوم بحل النزاعات؟ نعم، أن هذه الحكومات تعترف بهذه المؤسسات، لأن هذه المؤسسات تأخذ في الحسبان بسط العدالة، فبالتالي الحكومات في كل، يعني في صياغة أو في كتابة دساتيرها تعتمد على هذه المؤسسات لما لها يعني من أهمية في العدالة والقانون وأشياء إلى ما يشبه ذلك. فبالتالي بالمجمل نقدر نقول إنه هي الحكومات تعترف بها وأيضا تستند إليها في سن قوانينها ودساتيرها. ነዚ ዝምልከት፣ ንፍትሒ ዝምልከት ማለት እዩ፣ ቅዋማት ዳርጋ ኩሎም ክንብል ንኽእል ነዞም ዝስዕቡ ነጥብታት ይሕዙ። ፍትሒ ንኹሉ ብማዕረ ይብፅሖ። ሃብቲ፣ መዓርግ፣ ካልእ እውን ኣብ ግምት ከየእተወ። ፍትሒ ክደናጎ የብሉን፣ ቅልጡፍ ክኸውን ኣለዎ። እንታይ ዝበሃል? Justice delayed is justice denied ዝበሃል ኣሎ። ዝተፈላለዩ፣ ሳልሳይ ከዓ ዝተፈላለዩ ኣገባብ ኣፈታትሓ ግርጭት ከም ሽምግልና፣ ከም ዕርቂ፣ ከምኡውን ካልኦት ባህላውያን ኣገባባት ዕርቂ ኣብ ቅዋማት ይፍለጡ። ንኣብነት ናይ ደቡብ ኣፍሪቃ እንተረኣና፣ ናይ ዩጋንዳ እንተረኣና፣ ናይ ቦትስዋና እንተረኣና፣ ናይ ብዙሓት ካልኦት ሃገራት ኣፍሪቃ እንተረኣና፣ እዚ ኩሉ ንሪኦ ይርከብ። እዘን ሰለስተ ዓበይቲ መትከላት ኣብ ኩሉ ቅዋማት ይርከባ። ኣብ ናይ ኤርትራ ናይ 97 ቅዋም እውን ይርከባ ጥራይ ዘይኮነ፣ እንታይ ይብል? ፍትሒ፣ ብቑዕ ፍርዳዊ ስርዓት ክህሉ ኣለዎ ይብል። ስለዚ ኣብ ትሕቲ ብቑዕ ፍርዳዊ ስርዓት እንታይ ይብል? ነፃ፣ ብቑዕ፣ ተሓታቲ፣ ብቅዋምን ሕግን ዝምራሕ ቤት ፍርዲ ክቆም ኣለዎ። ቅልጡፍ፣ ርትዓዊ ብያነ ዘገልግል፣ ህዝቢ ብቐሊል ክርድኦን ክጥቀመሉን ዝኽእል፣ ካብ ብልሽውና፣ ኣድልዎ ሓራ ዝኾነ፣ ንኹሉ ብዘይ ኣፈላላይ ዝዳኒ፣ ጉዳያትን ክርክራትን ከዓ ብፍትሓዊ መገዲ፣ ብሽምግልና፣ ብዕርቂ ክፍታሕ የተባብዕ። ቤት ፍርዲ ኣይኮነን ዝብል። ፍትሒ በገባባት ናይ ቀደም ናይ ባህሊ ማለት እዩ። ስለዚ እዚ ኣገዳሲ ስታይ ይኸውን። ኣብ ርእሲ እዚ ኣብ ካልኦት ቅዋማት ዘይርከቡ ግን ንባህልና ዝጠቕሱ ወይ ከዓ ዝምልከቱ ዓንቀፃት ንረክብ ኢና። ሓደ ኣገዳሲ ዓንቀፅ እንታይ ይብል ወይ ከዓ ሰብ ዓንቀፅ፣ ወለዲ ንደቆም ብግቡእ እናኾስኮሱን እናተኸናኸኑን ከዕብይዎም። እዚ ኣብ ኩሉ ከም ሓላፍነት ናይ ወለዲ እዩ። ግን እንታይ ይውስኽናና? ውሉዳት ከዓ ብግዲኦም ንወለዶም ከኽብሩን ምስ ሸምገሉ ክሕግዝዎምን መሰሎምን ግዴትኦምን እዩ ይብል። እዚ ምስቲ ባህሊ ተተሓሓዘ እዩ። ኣብቲ ሓድሽ ኮንስቲቱሽን ክንብል ዘለና እውን ዘይርከብ እዩ። ወላዲ ናብ መሬት ስለ ዘምፀካ ናይ ግድን ወላዲ ሓላፍነት ኣለዎ። ውሉድ ከዓ ሓላፍነት ከም ዘለዎ እዚ ናይ ባህልና ሳዩ የምፅእ ማለት እዩ። ኣብቲ ቅዋም ዝንደፈሉ ዝነበረ ግዜ ከዓ ሓደ ኣማኻሪ ቦርድ ናይ ሕጊ እንዳባ ነይሩ። እዚ ከዓ እቲ ባህሊ ከይጠሓስ፣ ባህሊ ከይርሳዕ፣ ኣንፃሩ ከይክየድ ተባሂሉ ዝግበር እዩ ነይሩ። ኣብኡ ዝነበሩ መራሕቲ ሃይማኖት ነይሮም፣ መራሕቲ ዓበይቲ ዓዲ ኦፍኮርስ ነይሮም፣ ደቂ ኣንስትዮ ነይረን፣ ኮታ ካብ ኩሉ ብሄራትን ልምድታትን ኤርትራ ዝተመዘበለ ሓደ ደስታይ ነይሩ ማለት እዩ። فيما يخص العدل، طبعا الكل، يعني كان يطرح أنه يجب العدل أن يكون الكل بغض النظر عن موقعه الاجتماعي أو الاقتصادي، ويجب أن لا يتأخر العدل، يعني العدل يجب أن يأخذ مكانته بشكل السرعة، والمصالحة طبعا دائما تكون ترتكز على الحرية والعدالة، وأيضا المحاكم أن تقوم بدورها بشكل أسرع، وأن تكون تبتعد عن الفساد. فبالتالي يعني كل هذه المسائل نجدها في كثير من الدول الأفريقية، سواء كان في أوغندا ولا في بوتسوانا، إنه تأخذ الحرية والعدالة والأمن، وهذه الأشياء كلها تأخذ في الاعتبار، وأيضا تطالب أن تبث في هذه المسائل إن وجدت بشكل أسرع، وأن تكون المحاكم غير فاسدة. فبالتالي أيضا عند سن الدستور وكتابة الدستور في إريتريا أيضا، يعني، اتبعت هذه المسائل، ونجد أنه في بعض الحالات، في بعض بنود مسودة الدستور أنه يعني هو من واجب الوالدين أن يربوا أبنائهم بشكل صحيح وبشكل الذي يستحقونه الأولاد منهم. أيضا كما هو يطلب احترام ورعاية الوالدين في سن المتقدم. أيضا هذه المسائل، هذه النقاط، يعني، كلها تأخذ العدالة والواجبات وأيضا طبعا في سن هذه القوانين كانت هنالك استشارة من أعيان البلد، من رجال الدين وأصحاب الكلمة. فهذه كلها الأشياء تدل على أنه كل ما كان يقوم به في أثناء كتابة هذا الدستور هو أخذ هذه المسائل كلها، والكل هو يعني لبسط العدالة والحرية في المجتمع. ስለዚ እዞም ሞደርን ንብሎም ቅዋማት ሰፋሕቲ መሰረታውያን መሰላትን ነፃነትን የስፍሩ። እዚኣቶም መሰላት እዚኣቶም ብዘይ ኣብ ግብሪ ዘውዕሉ ትካላትን ኣገባባትን ትርጉም ክህልዎም ኣይክእልን እዩ። ከመይ ገይሮም እዮም ኣብ ግብሪ ክውዕሉ? እንታይ መሳርሒ ኣሎ? እንታይ ትካላት ኣሎ? እዚ ኩሉ ኣገዳሲ ክኸውን። ስለዚ እውን እዩ ቅዋማት ወግዓዋኒ ዘወግዓዋኒ፣ ባህላውያንን እዚ ሞደርን ንብሎን ኣገባብ ፍትሒ ኣብ ግብሪ ክውዕል ዘተባብዑ ዘለዉ። الدساتير العصرية تحتوي مواد كثيرة تعنى بالحرية والعدالة، ولكن هذه الدساتير لا يمكن أن تكون، يعني، تطبق ما لم تكن هناك مؤسسات تترجم هذه بنود الدساتير إلى الواقع. فالدساتير الحديثة تحتاج إلى مؤسسات حديثة تقوم بترجمة بنودها. እምበኣር ሕጂ እንታይ ክንሓትት ንኽእል፣ ክሳዕ ክንደይ ከ እዞም ባህላውያን ኣፈታትሓ ግርጭት ክሳዕ ክንደይ ብቑዓት እዮም? ክሳዕ ክንደይ ከ ዝምድናታት የደልድሉ፣ ኣብ ኮማት ሰላም ይመልሱ ወይ የስፍኑ? ኣብ ምትግባሮም ዘጋጥሙ ብድሆታት ኣለዎም። ብሕልፊ ከዓ እዚ ዓለምና ዋላ ኣብ ኣፍሪቃ ክልተ ሲስተም ይኸይድ። ሓደ እቲ ባህላዊ፣ ሓደ ከዓ እቲ ሞደርን ቤት ፍርዲ ኣሎ። ዝተሓላለኹ ጉዳያት ይመፁ። ግርጭታት ኣብ መንጎ ክልተ ሃገራት እውን ይኸውን። ነዚኣቶም ክርእዩ መፍትሒ ክህቡ ብቕዓት ኣለዎም ዶ ኢልና ምሕታት የድሊ። ግን እቲ ከም መሰረታዊ ኣገባብ ዝጥቀምሉ ወይ ከዓ ከም ክመፅእ ኣለዎ ኢሎም ዝፅዕሩ እንታይ እዩ? ፍትሒ፣ ሓቅነት፣ ካሕሳ፣ እቕረ፣ ሰላም ስኒት ምምላስ። እዚ ግን ኩሉ ግዜ ናቶም ፃዕሪ፣ ናቶም ቆላሕታ ይኸውን። ግን ብዙሕ ብድሆታት ከዓ ኣለዉ። ኣብኡ ክንኣቱ ኢና። እንታይ እዮም እቶም ብድሆታት ከዓ ክንብል ኢና። المؤسسات العرفية إلى أي حد هي فعالة لحل المشاكل، وإلى أي حد هي يعني تقدر أن تبني، أن تقوي المجتمع وتبني الوحدة والوئام ما بين المجتمعات؟ هل لها المقدرة أيضا لحل المشاكل التي تتجاوز حدود الدولة أو حدود الوطن، أي النزاعات التي تحصل بين دولتين؟ فهذه الأشياء هل إلى أي درجة لها، هي فعالة وإلى أي درجة لها المقدرة لحل مثل هذه المشاكل؟ هو الأشياء اللي ممكن سأتناولها على بالتوالي. ካብቶም ዘጋጥሙ ብድሆታት ክንርኢ እንተኾንና፣ እንታይ ኣሎ? ፖለቲካዊ ኢድ ምትእትታው። መንግስቲ እዞም ባህላውያን ትካላት ክርእይዎም ዝግብኦም ጉዳያት ይውስን፣ ስራሓቶም ብኸመይ ክካየድ ከም ዘለዎ ይውስን፣ ኣገባብ ኣወሳስንኦም ይውስን። ኮታ ምውሳን ጥራይ ዘይኮነስ የገድድ እውን፣ ብኸምዚ ስርሑ ብሎም። ሕጂ እዚ ብድሆ እዩ። ክልተ ዓይነት ናይ፣ ከም ዝረኣናዮ ናይ ዕርቂ መስርሕ ማለት ቤት ፍርድን በቲ ሓደ ወገን ከዓ እቲ ባህላውን ኣብ ሓደ ፓራለል ይኸይድ። እዚ እውን ካልእ ብድሆ እዩ። ከበድቲ ገበናት ንኣብነት ከም ፆታዊ ግፍዒ፣ እዚ ናይ ኩናት ግፍዒ ንብሎ ወር ክራይምስ፣ ካብ መንፈስ ወይ ሃይማኖት ምርሓቕ። ቀደም ሕብረተሰብ መንፈሳዊ እዩ ነይሩ፣ ሃይማኖታዊ እዩ ነይሩ ክበሃል ይኽእል። ሕጂ ግን ናይ ምርሓቕ ስታት ኣሎ። ከተማ የሰፍሕ፣ ግሎባሊዜሽን ይመፅእ። እዚ ኩሉ ይብድሆ እዩ ነቲ ኣገባባት። ውልቃውነት ከዓ ኢንዲቪጁዋሊዝም፣ ውልቃዊ ስምዒታት፣ እቲ ኮማት ከም ቀደሙ ደልዲሉ ኣይከይድን። እቲ ዘመናዊ ትምህርቲ ዝተምሃረ ከዓ ካልእ ኣተሓሳስባ ይሓይዝ። ምስዚ እውን ሓደ ሓደ እንታይ ክረአ ክእል፣ እዞም ሓደሽቲ ሃይማኖታት ፖዚቲቭ ኔጋቲቭ ኣይኮንኩን ዝብል ዘለኹ፣ ናቶም ኣገባባት ኣለዎም። ካብቲ ባህላዊ ዝወፀ ወይ ከዓ ናብኡ ዘይምርኮሱ ይኾኑ። ፖለቲካዊ ዘይቅሳነት፣ ንኣብነት ኩናት ከመይ ገይሩ ይሕዝዎ ነዚ? ኦፍኮርስ ኢንቫይሮንመንት ኣሎ፣ ባዮዳይቨርሲቲ ኣሎ፣ ብዙሕ ነገራት ዝብድሆም ኣሎ። ባህርን ዕቤትን ገበናት፣ ግህሰት ሰብኣዊ መሰላት ዓበይቲ፣ እዚ ማስ ኣትሮሲቲስ ዝበሃል ዶባት ጥሒሱ ሳይ ዝገብር ከምዚ ንሪኦ ዘለና ኣብ ኢትዮጵያ ንኣብነት፣ ትሕቲ ዕድመ ወተሃደርነት፣ ቻይልድ ሶልጀር፣ ፆታዊ ባርነት፣ ምጥላፍ or እንታይ ከም ምጥላፍ፣ ሂውማን ትራፊኪንግ፣ ኣብ ሽማግለታት ወይ ዓበይቲ ዓዲ እምነት ምጉዳል። ስለምንታይ ተበልካ መንግስቲ ኣብ ፖለቲካ ተመርኪሱ ዓበይቲ ዓዲ ሽማግለታት ክመርፅ ይጅምር ወይ ሓላፍነት ክህብ ይጅምር። እቲ ናይ ቀደም ባህርያዊ ኣመፃፅኣ ተሪፉ ብፖለቲካዊ ዓበይቲ ዓይነት ክረአ ማለት እዩ። ካልእ ኢንትረስቲንግ ከዓ እቶም ነፃነት ዘምፅኡ ኣብ ኣፍሪቃ ንኣብነት ስልጣን ምስ ሓዙ ብሕልፊ እቶም ናይ ፀጋም ፖለቲካ ዝኽተሉ ነዚ ባህላዊ ኣገባብ መፍትሒ ዕርቂ ዋላ ኣንፃሩ ኣኺዱ ኣይድግፎን እዮም። ኩሉ ንዓኣቶም ውድድር ኮይኑ እዩ ስምዖም። እዚ እውን ዓብዪ ብድሆ ኮይኑ ንረኽቦ። التحديات طبعا هي تحديات كثيرة أيضا، منها تدخل الحكومة في هذه المؤسسات. أيضا التحدي الآخر يكون المؤسسات الحكومية والمؤسسات العرفية تكون تنظر أو تبث في قضايا في آن واحد، جرائم جنسية. أيضا توسع المجتمعي، توسع المدن، فبالتالي هذا أيضا هو من بعض من تحدياتها. الأنانية، طبعا الواحد لا، يعني هذه هي من قيم قد لا تكون، قيم سيئة قد لا تكون كانت موجودة، لكن أيضا تكون خارج عن نطاق المجتمع، الحرب، تجاوز حقوق الإنسان الأساسية مثل ما نراها في كثير من الدول الأفريقية وأيضا حاليا في إثيوبيا. أيضا أيضا طبعا التفكير العصري اللي موجود حاليا، أنه عدم الالتزام بما تقوم به هذه المؤسسات، الانحياز، وأيضا الحكومات ذو توجهات يسارية. هذه الحكومات أيضا لا تؤيد وإن لا ترفض هذه، وإن لا تحارب وإن لم ترفض هذه المؤسسات أيضا لا تؤيدها. فكل هذه هي تحديات للمؤسسات العرفية لحل النزاعات المجتمعية. እምበኣር ብድሆታት ርኢና። እዚኣቶም ተረኣናዮም ብደገ ዝመፁ ውሽጢ ሃገር ምዕባለ ገለ ዘምፅኦም እዮም። እቲ ባህሊ ባዕሉ ዘምፅኦ ኣይኮነን፣ ግን እቲ ባህሊ ይፅሎ እዩ። ባዕሉ ኸ ጉድለት ኣለዎ ዶ ወይ ጉድለታት ወይ ድኻማት ኣለዎም ዶ ኢልና ምርኣይ ከዓ የድሊ። ባህላውያን ኣገባባት ዕርቂ ወይ ኣፈታትሓ ግርጭታት ዝተፈላለየ ድኻማት ወይ ጉድለታት ይረአ እዩ። ንኣብነት መሰላት ሰባት ኣይሕልውን። ከመይ ማለት እዩ እዚ? ኣቐዲመ ዝበልክዎ እቲ ኮም ቀዳምነት ይወስድ፣ እቲ ውልቀ ሰብ ካልኣዊ ይወስድ። ኣብዚ ከመይ ገይሮም ባላንስ ከም ዝገብርዎ ሰርሑሉ እዮም። ግን መሰል ናይቲ ውልቀ ሰብ ኣይኮነን ቀዳማይ ዝመፅእ። ሓፈሻዊ ናይ መሰላት ክንዛረብ ከለና እቲ ውልቀ ሰብ መሰል ኣለዎ እዩ ዝበሃል ኣብ ኢንተርናሽናል ሰብል። ግን ኣብ ኣፍሪቃ ነዚ ንምእራም ዝሓለፈ 20 ገለን ዓመታት እንታይ ነይሩ? እቲ ሂውማን ራይት ክበሃል ከሎ ኣብ ኣፍሪቃ እንታይ ኢሎሞ? Human and people's right or people's and human right። ሕጂ ፒፕል ክብሉ ከለዉ እቲ ዓዲ፣ እቲ ቁሸት፣ እቲ ኮም የምፅኡ። ሕጂ ኣብ ናይ ክሳብ ሕጂ ኣብ ኣገባብ ዘሎ ግን እቲ ባላንስ ኣይተታሕዘን። እዚ ናብቲ ናይ ኣፍሪካ ኮሚሽን ፒፕልስ ኤንድ ሂውማን ራይትስ ባላንስ ክገብሩ እኳ እንተፃዕሩ ኣብ ግብሪ ኣብ ዓድታት እቲ ኮም ቀዳምነት ይወስድ፣ እቲ ውልቀ ሰብ ካልኣይ ይወስድ። ኦፍኮርስ ብዓቢኡ ናይ ደቂ ኣንስትዮ መሰላት ይጠሓስ እዩ። እቶም ካልኣይ ከዓ እንታይ ይርከብ? ዝጥቀምሎም ሕግታት ኣገባባትን ፍሉጣት ኣይኮነን። መብዛሕትኦም ብቃል ዝውረሱ እዮም። ሕጂ ኩሉ ይፈልጦ እዩ ማለት ኣይኮነን። ናይ ኤርትራ ካብዚ ፍልይ ዘብሎ እንታይ እዩ? ብዙሕ እንዳባ ሕግታት ኣብ ፅሑፍ ሰፊሮም እዮም። ብዙሓት፣ ኩሎም ኣይኮኑን። እሱ ሕጂ ብዙሕ የቃልሎ እዩ። እንታይ እያ፣ ብኸመይ ተይዳ፣ ብኸመይ ተወሲና፣ ስለምንታይ ዝበሃል ሕቶ ክመፅእ ይኽእል እዩ። ካልእ ከዓ ኣብቲ ኣወሳስና ሓደ ዓይነት ኣገባብ ኣይኮነን ዝኽተል ባህላውያን እንዳባ ሕግታት። ስለምንታይ እዩ? ፅሑፍ ስለ ዘይሰፍር። ሓደ ሽማግለ ወይ ከዓ ሓንቲ ጉጅለ ሽማግለ ንሓደ the same ጉዳይ ከምዚ ኣገባብ ትሕዞ፣ እቲ ሓደ ከምዚ ኣገባብ ትሕዞ። ሕጂ እዚታት ዝፈጥሮ ድኻማት ኣሎ። ስለ ዘይፀሓፍ ውሳኔ ኣይፀሓፍን እዩ። ውሳኔ ብቃል ንገር፣ ኣብ ግብሪ ከዓ ይውዕል። Of course ኣብ ርእሲኡ ከዓ መሳርሒ እኹል ኣይረኽቡን እዮም። ባጀት የብሎምን። ከምኡ እውን ኮማት ባህልታት ክልወጣ ከለዋ ፍሌክስብል ኣይከውንኒ ናይቶም ሽማግለታት ኣረኣያ ወይ ከዓ ኣብ ግብሪ ኣወዓዕሎም። ካልእ እንታይ ይመፅእ? ስልጣን ናይቶም ሽማግለታት ውሱን ኣይኮነን። እዚኣ እያ ስራሕኩም፣ ካብዚኣ ከይትሓልፉ ኣይበሃልን እዩ። ዝኾነ ነቲ ዓዲ ዝትንክፍ ክሕዙ ይፍትኑ፣ ብሕልፊ ምስ ዘሎ ሞደርን ግዜ። ስለዚ ስልጣኖም ውሱን ኣይኮነን። ንሱ ዝፈጥሮ ፀገማት እውን ንሳ ይኸውን ይኽእል እዩ። እዚ ከም ድኻማት ክንርኢ ንኽእል ኢና። هذه التحديات التي ذكرتها كانت تحديات خارجية. هل أيضا هي لهم تحديات داخلية أو تحديات أو قصور ذاتية؟ نعم، توجد هنالك قصور ذاتية. أولا، هذه المؤسسات لا تأخذ في الاعتبار حقوق الفرد، بمعنى آخر تقدم حقوق المجتمع عن حقوق الفرد. وأيضا كثيرا ما نرى هذه، عندما نأتي إلى رؤية هذه الأشياء توضع أو تقال أن في هنالك حقوق الشعب وحقوق الفرد، لكن لا يوجد التوازن بينهما. وبشكل كبير عندما تأتي إلى حقوق النساء قد نجدها مهدورة جدا، فهذه هي من قصورها. أيضا إن هذه القوانين أو الذي يتبعوها هي قوانين غير مكتوبة، شفهية. أيضا هذه هي من ضمن القصور. في إريتريا في كثير من الأحيان قد تكون مكتوبة، فهذه أيضا يكون عامل مساعد، ولكن في كثير من أماكن في أفريقيا هي ليس مكتوبة. هذه القوانين هي قوانين شفهية تتناقلها عبر حكايات وسرد من شخص لآخر. أيضا الحكم هو شفهي غير مكتوب، وهذا يجعل أنه يتكرر أو لا يتكرر هذه الأحكام. ليس لديهم آليات لترجمة الحكم، وليس لها يعني أيضا يعني ميزانية معينة للقيام بأعمالها. وفي الأخير أيضا سلطة الناس الذين يقومون بهذه الأشياء هي غير محددة، هي سلطة واسعة وفضفاضة. هذه هي مجمل الأشياء التي ممكن أن تعتبر من قصور المؤسسات العرفية. እዚ ክሳብ ሕጂ ዘልዓልክዎ እቶም ኣገደስቲ ነጥብታት ክኾኑ ከለዉ ክሰፍሕ ክዓሙቕ ዝተፈላለየ መፅናዕቲ ክግበር እውን ኣድላይ እዩ። ኣብ መደምደምታ ግን እዚ ክብል እፈቱ። ኣብ ሃገርና ለውጢ ይመፅእ ኣሎ፣ ናይ ግድን ከዓ ክመፅእ እዩ። ብዙሓት ገበናት ከዓ ተፈፂሞም እዮም። ኣብ ውሽጢ ሕብረተሰብ፣ ኣብ መንጎ ሕብረተሰብን መንግስትን፣ ኣብ መንጎ ሃገራት ዝተረኣዩ ምፍሕፍሓት፣ ዝተፈፀሙ ገበናት ብዙሓት እዮም። ዝተሃስዩ፣ ዝተበደሉ ዜጋታት ኮማታት ኣለውና ኣብዘን ዝሓለፋ ብሕልፊ 20 30 ዓመታት። ዕርቂ ናይ ግድን እዩ። ቅሳነት፣ ስኒት፣ ፍትሒ፣ ሰላም መታን ኣብ ንቡር ክምለሱ፣ መታን ክነግሱ፣ ምክብባር፣ ቅንዕና፣ ይቕረ ምባል፣ ካሕሳ፣ ጣዕሳ ምርኣይ፣ ሰላም ናብ ንቡር መታን ክምለስ ጻዕሪ ከድሊ እዩ። ስለዚ ምቅርራባት የድሊ። ከም ዘልክዎ ለውጢ ክመጽእ እዩ ናይ ግድን። ንቀራረብ ኣለና። ነዞም ኣብ ሕብረተሰብና ሃገርናን ዝተኸስቱ ግርጭታት፣ ወጽዓታት ንምፍታሕ ሃገራውያን፣ መንግስታውያን፣ ዘይመንግስታውያን፣ ኣህጉራውያን ትካላት ምጥቃም ናይ ግድን ይኸውን። ባህላውያን ኣገባብ ዕርቅን ፍትሕን ኣገዳስነቶምን ከኣ ብሕልፊ ዝምድናታት ናብ ንቡር ንምምላስ ኣዚና ክነስምረሉ የድሊ። የቐንየለይ። في بلادنا طبعا التغيير آتي لا محالة، وفي الفترة المنصرمة قد تمت كثيرا من الجرائم وكثير من التجاوزات، وهذه يجب أن تتم، لأجل هذا يجب أن تكون هناك مصالحة، فالمصالحة هي ضرورية من أجل السلام والعيش الأمن، وأن تستمر الحياة كما يجب بسلام ووئام. يجب هذه المصالحة أيضا أن تتم عبر كل الوسائل التي تم ذكرها. يجب أن تتم عبر الوسائل، المؤسسات العرفية، المؤسسات الحكومية والمؤسسات الوطنية. كل هذه الاتجاهات يجب أن تعمل من أجل المصالحة الوطنية، والمصالحة الوطنية يجب أن تتم سواء كان عن طريق المحاسبة، عن طريق المصالحة، عن طريق المساومة، عن طريق التعويض. بكل هذه الطرق يجب المصالحة أن تتم، ومن هذا المنطلق يجب أن ننظر إلى هذه المسألة ونضعها في نصب عيوننا، حتى، لأنه يعني بدونها سوف لا نكون، يتم التنقل من الوضع اللي كان مع كل هذه التجاوزات التي حصلت داخل المجتمع. لا بد من حلها، وحلها أن يجب أن يتأتى عبر كل المؤسسات التي تم ذكرها. شكرا. Thank you. ብዙሕ መስግነካ ጳውሎስ። ጽሙቕ ኣቢልካ እቲ ተራ ናይ ባህላዊ ኣፈታትሓ ሽግራት ከተርእየና ክኢልካ ማለት እዩ። ምስኡ እውን ኣብቲ ምስ ዝተፈላለያ ናይ ኣፍሪቃ ሃገራት ዘሎ ኣገባብ ምስቲ ናይ ኤርትራ ኣበይ ይመሳሰል፣ እቲ ናህና እንታይ ፍሉይነት ኣለዎ ከተርእየና ፈቲንካ ማለት እዩ። ሕጂ እቲ ካብ ኩሉ እንታይ እዩ እቲ ተራ ናይቲ ባህላዊ ኣፈታትሓ ግርጭት፣ ግርጭት ነባሪ ስለ ዝኾነ ክህሉ እዩ ከዓ ኩሉ ሳዕ ስጋዕ ወዲ ሰብ ዘለዎ። ሕጂ እቲ ተራ ባህሊ እምበኣረይ ቅሳነት፣ እቲ ሕብረተሰብ ቅሳነት ክረክብ ዝግበር ምንቅስቃስ ምዃኑ ኣርኢኻና። ብዘይ ቅሳነት ከዓ ሰላም የለ፣ ራህዋ የለ ኣብ ዝኾነ ቦታ ማለት እዩ። ምስዚ ተኣሳሲሩ እቲ ድኽመታትን ጽልዋታትን ናይ ዕርቂ ዝረኽቦ ብድሆታትን እውን ኣልዒሉልና ማለት እዩ። ሓደ እምበኣረይ እንታይ እዩ እቲ ዝምድናታት ኣብ መንጎ እቲ ባህላዊ ኣገባብ ኣፈታትሓን እቲ መንግስታዊ ትካላት ኣፈታትሓን እውን ነዚ ኣነጻጺሩ ከርእየና ፈቲኑ ማለት እዩ። ንሱ እንታይ እዩ ኣብቲ ኩሉ ሳዕ እቲ ዝቐውም መንግስታት ብፍላይ እውን እቶም ድሕሪ ውግእ ናጽነት ዘምጽኡ ሓይልታት ጸገማት ከም ዘለዎም ይሕብር ማለት እዩ። ንሱ እንታይ እዩ ብፍላይ እቶም ኣብ ናይ ጸጋም ኣተሓሳስባ ዝኽተሉ ዳርጋ ነቲ ናይ ባህላዊ ኣገባብ ኣፈታትሓ ዝድግፍዎ ኣይኮኑን። ምክንያቱ ከምዚ ንዕኦም ዝቃወም ዘለዉ ኮይኑ ስለ ዝስምዖም ማለት እዩ። ሕጂ ኣብቲ ናይ ኣገባብ ናይ ኣፍሪቃውያን ኣፈታትሓ እንታይ እዩ ዘርኢ? ኩሉ እቲ ባህላዊ ኣፈታትሓ እቲ ቀዳምነት ናይቲ ኮማዊ ጥቕሚ እዩ ዘተኩር፣ ናብቲ ናይ ውልቀ ሰብ ኣይኮነን። ሕጂ እንታይ እዩ እታ ኮም ከመይ ኢላ ብሰላም ትነብር፣ ከመይ ኢላ ብሓባር ግርጭታታ ፈቲሓ ትነብር፣ ናብኡ ዘተኮረ እዩ ማለት እዩ። ሕጂ ዋላ ኣብ ዓድና እንተኾነ እውን ኣብ ከምኡ እዩ ዘተኩር እቲ ኣፈታትሓ። ምክንያቱ እታ ሕብረተሰብ፣ እታ ማሕበረሰብ ብሰላም ክትነብር። ሕጂ እቲ ዋና ትርጉሙ ዕርቂ ንምምፃእ ስለ ዝኾነ እንድሕር ተቐላጢፍካ ነቲ ጉዳይ ፈቲሕካዮ እውን ካብ ባእሲ ካብ ፅልኢ ዓዲ የውዕለካ እዩ ማለት እዩ። ሕጂ ግን እዚ ንክህሉ ግን ጣዕሳ ክህሉ ኣለዎ፣ ይቕረ ምባል ሰብ ክፈልጥ ኣለዎ። ካሕሳ ዘድልዮ ነገር እንተ ደኣ ኮይኑ እውን ካሕሳ ክግበር ከም ዘለዎ እውን ሓቢሩና ማለት እዩ። ሕጂ ኣብ ምንታይ እያ ከዓ ድምርኮስ? ኣብቲ ረብሓን ድልየትን ናይቶም ተባኣስቲ ከዓ ክኸውን ኣለዎ። እንድሕር በቲ ባህላዊ ነገር ሽግራት ተፈቲሑ እውን ኣብ ቤት ፍርዲ ምኻድን ካሊእ ክሳራታትን ኣየምፃልካን እዩ፣ ኣብኡ ይውዳእ ማለት እዩ። ሕጂ እቲ ባህላዊ ዕርቂ ንኣብነት ንኩሉ እቲ ዝረአ ገበናት ድዩ ክፈትሕ ዝኽእል፣ ይኽእል ድዩ ንዝብል ሕቶ እውን ገለገለ ኣብነታት ኣምፂኡ። ገሊኡ ንኣብነት ካብ ዓቕሚ ንላዕሊ ክኸውን ይኽእል እዩ። ምክንያቱ ኣብ ናይ ውልቀ ሰባት ባእስን ኣብ ናይ እታ ጎደቦኻ ባእስን ዝረአ ኣሎ። ካብኡ ሓሊፉ ኣብ መንጎ ዓሌታት ዝረአ ባእሲ ኣሎ። ካብኡ ሓሊፉ ሃገራዊ ዝኾነ ባእስን ናይ ጉርብትና ባእሲ ሃገር ኣብ ልዕሊ ሃገር ዝረአ ተኣሽሙ ኣሎ። ሕጂ ኣብኡ እቲ ብኣፈታትሓ ናይቲ ባህላዊ ሽግርሲ ክፈትሖ ይኽእል ድዩ? ኣሎ ድዩ ክንጥቀመሉ ዝኽእል ዝብል ሕቶታት ኣልዒሉ ማለት እዩ። ሕጂ መብዛሕትኡ ግዜ እቲ ባህላዊ ኣፈታትሓ ሽግር እውን እቶም ዓረቕቲ ዓበይቲ ዓዲ ኮይኖም ደቂ ተባዕትዮ እዮም ዘብልዎ ማለት እዩ። ሓንቲ ዝሐጎሰትኒ ግን ጳውሎስ ዘምፃኻያ ኣብነት እዛ ናይ ኦሮሞ እያ። ኣነስ ኦሮሞ ተትኸውን እውን ኢለ ሓንሳእ ሰኸም ክትብል ከለኻ እቲ ተራ ናይ ደቂ ኣንስትዮ ኣብቲ ሕብረተሰብ ማዕረ ክንደይ ዓቢ ምዃኑ፣ እተን ደቂ ኣንስትዮ ሲ ከም ቅዱሳት ባእታታት ኮይነን ሲ ከምዚ ክጋገያ ዘይክእላ እውን ዓይነት ኮይኑ እዩ ተሰሚዑኒ። ስለዚ ኣካል ናይቲ ዕርቂ ኣብ ዝካየደሉ እዋን እሳተፋ እየን ማለት እዩ። ኣይ ሆፕ ከዓ እዚ ከዓ ኣባና ክምዕብል ማለት እዩ። ሕጂ ኣብቲ ባህላዊ ዕርቂ እቲ መንፈሳዊ ግደ ኣለዎ ድዩ ንዝብል እውን ንኣብነት ናይ ሻርዕያ ኣብ ሃገርና ዘሎ ናይ ኣፈታትሓ ጉዳይ፣ ኣብ ከባቢና እውን እዚ ናይ ቃዲ ቤት ፍርዲ ዝበሃል ነገር ኣሎ። ስለዚ እቲ ሃይማኖታዊ መንፈሳዊ ነገራት እውን ይተኣታቶ እዩ ምስቲ ናይ ኣፈታትሓ ናይቲ ባህላዊ ሽግር። ሕጂ እቲ ዘመናዊ ደኣ ከመይ ገይሩ ይራኸብ ምስዚ? እንታይ ይራኸቦም፣ እንታይ ይፈላልዮም ንዝብል፣ መብዛሕትኡ ኩሉ ግዜ እንታይ ንርኢ ኣለና? ቅዋማት ኣሎ። ነፍሲ ወከፍ ሃገር ቅዋም ተቐውም። ሕጂ ኣብቲ ቅዋም ኩላቶም እቲ ነቲ ባህላዊ ኣፈታትሓ ተቐቢሎም ከም ዝኣምንሉ የርእየካ ማለት እዩ። ኣብ ናይ ኤርትራ እውን እንተኾነ ናይ 97 ዝተገብረ ቅዋም ከምኡ ዓይነት እቲ ናይ ባህሊ ቅቡል ምዃኑ፣ ድሓር እውን ኣብቲ ተሳትፎ ናይቶም ሕጊ ዝፈልጡ ካብ ኩሉ ሕብረተሰብ ደቂ ኣንስትዮ ይኹን ካልእ እውን ኣሳቲፉሉ እዩ ዝበሃል እንተኣሽሙ ኣሎ። ስለዚ ኣብቲ ቅዋም ግን እቲ ሽግር ቅዋም ሃልዩ ግን ነቲ ቅዋም ክትርጉም ዝኽእል መስርሕ እንተዘይሃልዩ ግን ኣብ ግብሪ ክትርጎም ሽግር እዩ ዝኸውን። ሕጂ እቲ ጉድለታትን እቲ ብድሆታትን፣ እቲ ብድሆታት እምበኣር እንታይ እዩ? ሓደ እቲ ፖለቲካዊ ኢድ ምትእትታው እዩ። እቲ መንግስቲ ኢዱ እትዩ ናብቲ ሕብረተሰብ ከመይ ክውስኑ ኣለዎም። ሽማግለታት ሓደ ሓደ ግዜ ባዕሉ ኣፍሪሱ ክንድቲ ኣገባብ ዝኸይድ ዝነበረ ኣብቲ ልምድን ባህልን ሓደሽቲ ኣሽንታት እንዳምፀአ ኣብቲ ኢድ ምትእትታው እሱ ከም ሓደ ብድሆ እዩ። ንኣብነት ዓበይቲ ነገራት ከዓኒ ናይ ክፈትሕሉ ዝኽእሉ፣ ንኣብነት ውልቀ ሰብ ኣብቲ ኣፈታትሓ ናይቲ ባህላዊ እንታሽሙ የብሉን፣ ብዙሕ ግደ የብሉን። ሕጂ እቲ ዘመናዊ ኣፈታትሓ ተርኢና ገለ ኣብ ክስታይ ግን እንታይ እዩ ዝብል ንውልቃውነት ግደ ዝህብ እዩ። ስለዚ ኣብኡ ብድሆታት ኣሎ። ንኣብነት እቲ ዓበይቲ ጉዳያት ክርከብ ከሎ ናይ ኩናት ግፍዒ፣ ናይ ፖለቲካዊ ዘይቅሳነት፣ ግህሰት ሰብኣዊ መሰላት፣ ከም ትሕቲ ዕድመ ወተሃደራት ዝብል ገበናት ምስቲ ኢንተርናሽናል ነገራት እውን ኣብኡ ዝጋጭ ኣሎ፣ ገና ዘይተፈትሐ ዘሎ ማለት እዩ። ሕጂ ድኽመታት ከ ኣለዎ ዶ? እዚ እቲ ብድሆታት እዩ። እቲ ድኽመታት ከ ኣለዎ ንዝብል ከ ኣነ እወ እቲ ብዓብኡ እቲ ናይ ውልቀ ሰብ ዝዓበየ ተራ ይወሃበን እዩ። እንታይ ደኣ ናይታ ኮም እዩ ማለት እዩ። ንኣብነት ናይ ደቂ ኣንስትዮ መሰላት ምግሃስ ኣሎ። ደሓር ፅሑፍ እውን ስለ ዘየሎ ብቃል ዝውረሱ ነገራት ስለ ዝኾኑ እቲ ውሳነ ይፅሓፍን እቶም ስልጣን ናይ ሽምግልና ዝወሃቦም እውን እቲ ናቶም ስልጣን ገደብ የብሉን። ኣብ ኩሉ እዮም ኣብታ ነታ ኮም ዝምልከታ ጉዳይ ይኣትዉ። እቲ ገለ ፅቡቅ ኣብ ናይ ኤርትራ ኣብ ገለ ሕግታት እንታይ ኣሎ? እዚ ሕጋ እንዳባ ዝበሃል ኣብ ገለ ፅሑፋት ሰፊሩ ስለ ዘሎ ከም መወከሲ ክንጥቀም ንኽእል ኢና ማለት እዩ። እዚ ብሓፈሽኡ ነጥብታት ሂቡና ኣብ ምክታዕ ኣብ ድመፅእ ዘሎ ምናልባት ነቕርቦ ትምህርቲ እውን ከነስፍሖ ኣለና። ምክንያቱ እዚ እቲ ሓፈሻዊ ርእይቶ እቲ ፀገማትን ብድሆታትን እቲ ጥቕሚ ናይቲ ተራ ባህላዊ ኣፈላልሓ ኣፈታትሓን ኣቕሪቡልና ኣሎ ጳውሎስ። ሓደ ካብቲ ዝተላበዋ ኣብታ መወዳእታ እንታይ ነይራ? ኣብ ሃገርና ለውጢ መፅእ ኣሎ፣ ፈቲና ፀሊእና ለውጢ መፅእ ኣሎ። ሕጂ ኣብቲ ሕብረተሰብና ዝተሃስዩ ገበናት ዝተፈፀሞም ኣብዚ ውሽጢ 30 ዓመት ብዙሕ ነገር ኢና ርኢና። ስለዚ ዕርቂ ከዓ ናይ ግድን እዩ። እቲ ሕብረተሰብ ብሰላም ክነብር፣ በሊዑ ሰትዩ ሃፍቲሙ ማዕቢሉ ንክነብር ናይ ግድን ስለዝኾነ ዕርቂ ካብ ሕጂ ክንቀራረብ ኣለና ይብል። እዚ ከዓ ናይ ኩላህና ተራ ኮይኑ ብድሕሪ ሕጂ ከመይ ነማዕብሎ ንርኢ ማለት እዩ። ኣብ ርእሲኡ ድሓር ኣብቲ ናይ ክትዕ እውን ርእይቶ ዘለዎ ሰብ ከነብስሎ ንኽእል ኢና። እዚ እቲ ሓፈሻዊ ኣቀራርባ እዩ ነይሩ። ሕጂ ኣማኒኤል ከም ዲስካሳንት ኮይኑ ቀሪቡ ስለ ዘሎ ከዓ ናቱ ርእይቶ ከቕርበልና እዩ ማለት እዩ። ኣማኒኤል። ዕረፍቲ ክንወስድ ኢና ክቕፅል እየ ዝብል ዘለኹ ኣነ። ወይለ ደይሰማዕኹኻ። ዳርጋ ሰፊሕ እንዲና ከይድና፣ ዳርጋ 2 ሰዓት ኮይኑ ኣሎ፣ ዳርጋ ሰዓትን 45 ወሲድና ኣለና። ኦኬ። ሓቢልካ ድሸይን ማይ ብራሾ ሰይሩ ምምላስ መስለኒ። ኦኬ፣ ድሓር ክትገብር ሕራይ። ኖ፣ ኖ፣ ከምኡ ኣነ ክእል እየ፣ have any problem፣ ግን ግዜ ወሲድና ስለ ዘለና ሲ ክርፖዝ ግብር ኣቢልካ እወ። ናዕሪት ጌርና እንተተመለስና ፅቡቅ መስለኒ። Yeah, that's good. እሞ ማይና ሰቲና ዶ ክንመፅእ? I think so. እወ። ሙዚቃ ንግዚኡ ክንገብር። ሙዚቃ ንግዚኡ ግበረልና። Okay, thank you. See you later. How long? How long? 5 minutes. Okay, thank you. 5 minutes. መቸም ኣብ ገዛና እንዲና ዘለና ኩሉ ቀረባ እዩ ዘሎ። ከይድ ኢልካ ምልስ እያ። ማይ ከዓ ክሽነብ ኣያ ደላ ኣልዕል እያ።